ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰኑይ 26 ሚያዝያ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤርምያስ ገብረ ልዑል እየ። ብቐዳምነት ኣርእስታቱ። ሎሚ ብዝተገብረ መርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 45 ድማ ተፋንዮም። ሃኮሰ ብምኽንያት ኣህጉራዊ መዓልቲ ሰራሕተኛታት ዝወደቦ ቅነ ልምዓታዊ መደባት ተዛዚሙ። ኣብ ንኡስ ዞባ መንደፈራ ሕማም ዓሶ ንምክልኻል ዝተኻየደ ጎስጓሳት ዝምስገን ውጽኢት ተረኺቦ። ካብ ወሽመጥ ቓዛ ናብ እስራኤል ዝግበር መጥቃዕታት ሮኬት ከም ዝወሰኸ ተገሊጹ። ኣብ ህንዲ ኣብ ውሽጢ ሓደ መዓልቲ ኣስታት 350,000 መልከፍቲ ኮሮና ቫይረስ ተመዝጊቡ። ቻይና ሰለስተ ዘመናውያን መራኽብ ውግእ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ሎሚ 26 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡብ፣ ደቡባዊ ቀይሕ ባሕሪ፣ ማእከል፣ ዓንሰባን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 35 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 10 ኣብ ዞባ ጋሽ ባርካ፣ ማለት ክልተ ኣብ ኣቑርደት፣ ሓደ ኣብ ገርሰት፣ ሓደ ኣብ ባረንቱ፣ ሓደ ኣብ ብሹካ፣ ሓደ ኣብ ዓደርደ፣ ሓደ ኣብ ፎርቶ ሳዋ፣ ሓደ ኣብ ጎልጅ፣ ሓደ ኣብ ኣዲባራ፣ ሓደ ድማ ኣብ ዓሊ ግድር ተወሺቦም ጸኒሖም እዮም። ካብዚኦም ትሽዓተ ካብ ዞባ ደቡብ፣ ማለት ክልተ ካብ መወሸቢ ማእከል እምኒ ሓይሊ፣ ክልተ ካብ መወሸቢ ማእከል ድባርባ፣ ክልተ ካብ መወሸቢ ማእከል ዓረዛ፣ ሓደ ካብ መወሸቢ ማእከል ማይ ምነ፣ ሓደ ካብ መወሸቢ ማእከል ዓዲ ዃላ፣ ሓደ ኸኣ ካብ መወሸቢ ማእከል መንደፈራ፣ ከምኡውን ኣርባዕተ ካብ መወሸቢ ማእከላት ኣስመራ እዮም። ዝተረፉ ኣርባዕተ ኣብ ዞባ ዓንሰባ፣ ማለት ክልተ ኣብ ሓልሓል፣ ሓደ ኣብ ሃበሮ፣ ሓደ ኣብ ሓጋዝ፣ ከምኡውን ሓደ ኣብ ፎሮ ሰሜናዊ ቀይሕ ባሕሪ፣ ሸውዓተ ድማ ኣብ ዕዲ ደቡባዊ ቀይሕ ባሕሪ ተወሺቦም ዝነበሩ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 38 ኣብ ዞባ ደቡባዊ ቀይሕ ባሕሪ፣ ሽዱሽተ ኣብ ዞባ ደቡብ፣ ሓደ ድማ ኣብ ዞባ ማእከል፣ ብጠቕላላ 45 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3640 በጺሑ ኣሎ። ይቕሬታ፣ 3455 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 175 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ሚያዝያ 2021። ሃኮሰ ብምኽንያት ኣህጉራዊ መዓልቲ ሰራሕተኛታት ዝወደቦ ቅነ ልምዓት መደባት ብቕድሚ ትማሊ ቀዳም ተዛዚሙ። ህዝባዊ ርክባት ናይቲ ኮንፈደሬሽን ዝለኣኾ ትሕዝቶ ኣሎ፣ ኣዜብ ብርሃነ ከተቕርቦ እያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ባሕቲ ግንቦት ኣህጉራዊ መዓልቲ ሰራሕተኛታት 2021 ዕዮ ንሓምላይ ልምዓት ብዝብል ቴማ ዝወደቦ ልግሲ ደም፣ ምዝላይ፣ ምኹዓት ጎዳጉድን ንፈልስታትን ጽሬት ኣከባብን ዘጠቓለለ ንትሽዓተ መዓልታት ዝቐጸለ ቅነ ልምዓታዊ መደባት ብ24 ሚያዝያ ተዛዚሙ። ከም ኣካል ናይዚ ቅነ ብ23 ሚያዝያ ኣብ ዞባ ማእከል ከባቢ ማሒጻ ወፈራ ምዝላይን ምኹዓት ጎዳጉድን፣ ኣብ ቀጽሪ ሆስፒታል ኦሮታ ድማ ናይ ጽሬት ንጥፈታት ተኻይዱ። ኣወሃሃድቲ ናይቲ ኣብ ማይሑጻ ዝተኻየደ ወፈራ ኣብ ዝሃብዎ ሓበሬታ፣ ኣብቲ ዕዮ ኣብ ዞባ ማእከል ካብ ዝነጥፉ 14 ትካላት ዝተዋጽኡ 267 ሰራሕተኛታት ከም እተሳተፉ ብምጥቃስ፣ ኣበርክቶ ኣስራሕትን ኣካየድትን ናይተን ትካላት ኣብ ምዕዋት ዕዮ ልዑል ምንባሩ ገሊጾም። መስቲ ቴማና ዝኸይድ መደባት ናይ ልምዓት ናብ ምግራብ ኢና ወፊርና ዘለና ማለት እዩ። እዚ ምግራብ እዚ ነዊሕ ዓመታት ዝኸደ ኮይኑ ብዙሓት ትካላት፣ እዚአን ትካላት እዚኣተን ስእልካ ብሃወር ዘይኮነ መስተን ትካላት ምስ ሓለፍቲ ትካላት ተረዳዲእኻ ናይ ሓለፍቲ ትካላት ሰናይ ተበግሶ ተዘይህልዎ እውን ኣብ ከም ደረጃ ክበጽሕ ኣይከኣለን። ነዊሕ ዓመታት ዝኸደ መደባት እዩ። በብትካላትና እናተን ከባቢታት ሒዘን ዓመት ዓመት ገሊአን ትካላት ክሳብ ኣብ ድርቂ እዋን ማየን እንዳወሰኻ እንዳስተያ ነዊሕ ክቕጽል ዝጸንሐ እዩ። እዚ ኸኣ እንታይ ዘርእየና? መረዳእታ ናይ ሰራሕተኛታት። ግን መረዳእታ ሰራሕተኛታት ሕጂ እውን ክደግማ ሓለፍቲ ትካላት ተዘይተሓዊሶሞ ኣድማዒ ስለ ዘይኮነ ሓለፍቲ ትካላት እናመስገና ሕጂ እውን ነዚ ዝመጽእ መደባትና ነዚ ተሪፉ ዘሎ ቀላጥ ቦታታት ልክዕ ከምዚ ኣብ ልዕሌና ዘሎ ለምለም ናብ ምቕያር ናይ ኩሎም ተሳትፎ ከም ዘድሊ ከዘኻኽር እፈቱ። እዚ ንጥፈታት እዚ ሃኮሰ ብዕቱብ ሒዙ ምስ መሻርኽቱ ሚኒስትሪ ሕርሻ ካብ ዝሰርሓሉ 10 ዓመታት ኣሕሊፉ ኣሎ። እዚ ኸኣ እቲ ውጽኢቱ ኣብ ባይታ ዝረአ ዘሎ እዩ። ሕጂ እዚ ሰራሕተኛ ምስ ምኽንያት ኮቪድ ኩሉ ኣይኮነን ወፊሩ። ገለ ኣብ ሰለስተ መደባት እዩ ሃኮሰ ከፋፊልዎ ሎም ዓመት፣ ኣብ ደም ምልጋስ፣ ኣብ ልምዓት። ኩሉ ሰራሕተኛ እንተዝወፍር እዚ ቦታስ ኩሉ ተዛልዩ ምወዓለ። እዚ ሃኮሰ ጥራሕ ዘይኮነ ዋላ እተን ካልኦት ትካላት ካብ ሃኮሰኤ ወጻኢ ዘለዋ፣ ንሳተን እውን ክሳተፍኦን እቲ ዕማም ናተን ምዃኑን ፈሊጠን ከካይድኦን ከም ዘለወን እየ በዚ ኣጋጣሚ ክብሎ ዝደሊ ማለት እዩ። እቶም ደም ዝለገሱ ደም ለጊሶም ብ1 ጉንበት ምኽንያት፣ ንሕና ኸኣ ናብዚኣ መጺና ልምዓት ከነልምዕ፣ ሓምላይ ክንቅይሮ ነዚ ቦታ መጺና። ካብዚ ንላዕሊ ብተሓንበበ ክንቅጽሎ ምዃንና፣ ልምዓት ተቐይሩ እዩ እዚ ቦታ። ጎቦ፣ ገያጽ ጎቦ ዝነበረ፣ ሕጂ ትሪኦ ዘለኻ ጽቡቕ ነገር ኮይኑ። ሳላ መን እዩ? ጻዕሪ ናይ ሰብ ማለት እዩ። ሕጂ ኸኣ ጻዕሪ እዚ ቀጻሊ ክንደግፈሉ ኢና፣ ክንጸቕጠሉ ኢና ከማን። ብኻልእ ወገን፣ ካብ 15 ትካላት ዝተዋጽኡ ኣስታት 180 ሰራሕተኛታት ዝተሳተፍዎ ወፈራ ጽሬት ኣብ ቀጽሪ ሃገራዊ መበገሲ ሆስፒታል ኦሮታ ተኻይዱ። ኣወሃሃዲ ናይቲ መደብ ሓላፊ ክፍሊ ዝምድናታት ዕዮ ሃኮሰኤ ኣቶ መሓመድ እድሪስ ባናይ፣ ቀጽሪ ሆስፒታል ኦሮታ ስፍሓት ስለ ዘለዎ፣ ጉዳይ ጽሬቱ ብውሑዳት ሰባት ክዕመም ከም ዘይከኣል ብምግንዛብ፣ ምስ ክራማት ተኣሳሲሩ ዝበቁል ሳዕሪ ማዕሪ ኣብ ምእላይ ዘተኮረ ዕማም ከም እተሰላሰለ ሓቢሩ። ሓላፊ ምምሕዳርን ፋይናንስን ሆስፒታል ኦሮታ ኣቶ ተኽለማርያም ኣማረ ብወገኑ፣ ሃኮሰኤ ጥዕና ንኹሉ ዜጋ ከም ዝምልከት ተገንዚቡ፣ ኣብ ትሕቲኡ ንዝጥርነፉ ትካላት ወዲቡ ንዝወሰዶ ተበግሶ ሞጊሱ። ሕጂ እዚ እንታይ እዩ ተገዳስነቱ እንተኢልና፣ ሆስፒታል ብመሰረቱ ምሕካም ጥራይ ኣይኮነን ስርሑ። ክሕክም እንድሕር ኮይኑ መጀመርታ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝበሃል፣ ጽሬት ከኣ ኣደ ጥዕና ስለ ዝኾነት፣ ኣቐዲምና እቲ ንጥፈታት እኳ ነካይዶ እንተጸናሕና፣ ሕጂ እውን በዚ ረኺብናዮ ዘለና ሓይሊ ማለት እዩ፣ ኣጋጣሚ በዚ ናይ 1 ጉንበት ብዙሓት ሰራሕተኛታት ስለ ዝመጹና፣ ኣብ ዝተፈላለዩ ቦታታት ናህና ማለት እዩ፣ ኣብ መወለዳን፣ ኣብ እንዳ ህጻናት፣ ኣብ ሜዲካል ሰርጂካል፣ ኮታ ብምሉእ እቲ ሆስፒታል ፋሕ ኢሎም እቲ ከድሊ ዝኽእል ንጥፈታት የካይዱ ኣለዉ ማለት እዩ። እዚ ንጥፈታት እዚ ኸኣ ንዓና ዓቢ ኣገዳስነት ዘለዎ እዩ። ምኽንያቱ ከምዚ ዓይነት ዓቕሚ ክትረክብ ከለኻ ነቲ ልዕሊ ዓቕምኻ ኮይኑ ዝጸንሐ ነገራት ዝያዳ ሓይሊ ወሲኹሉ ነቲ ናትካ እሞ ዝበለጸ ስራሕ ከኣ ክትሰርሕ የኽእለካ ማለት። ስለዚ ጽቡቕ ዝኾነ ስራሕ ይሰርሑ ኣለዉ። ሃኮሰኤ መምርሒታትን ቅጥዕታትን ንምክልኻል ኮሮና ቫይረስ ኣብ ግምት ብምእታው፣ ኣብ መላእ ሃገር ንጥፈታት ልግሲ ደም፣ ምግራብን ወፈራ ጽሬትን ከካይድ ምቕናዩ ይፍለጥ። ሳዋ መንእሰያት ታሪኾምን ባህሎምን ዝወርሱላ መድረኽ ምትኽኻእ ወለዶታት እያ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት መበል 34 ዙርያ ኣብ ዘካየዶ ሰሚናር ጸቒጡ ዘስመረሉ ጉዳይ እውን እዚ ጉሉሕ ተራ እዩ። ወኪል ኤረና ሙሴ ኪዳነ ንዝለኣኾ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደም፣ ብ24 ሚያዝያ ንኣባላት መበል 34 ዙርያ ሃገራዊ ኣገልግሎት ሰሚናር ኣካይዱ። ሳዋ፣ መንእሰያት ተጻዋርነትን ብልሕን ብምውናን ፍቕርን ምትሕልላይን ዘስርጹላ፣ ተወፋይነትን ነብሰ ምትእምማንን ዘጥርዩላ፣ ታሪኾምን ባህሎምን ዝወርሱላ መድረኽ ምትኽኻእ ወለዶታት ምዃና ዝጠቐሰ ኮሎኔል ደበሳይ፣ ኣካዳሚያዊ ትምህርቶም ዛዚሞም ናብቲ ካልኣይ ምዕራፍ ስልጠና ተሰጋጊሮም ስለ ዘለዉ፣ ብሓቦን ምትሕልላይን ከም ዝዛዝምዎ እምነቱ ገሊጹሎም። ሃገራዊ ዕቤትን ብልጽግናን ኣብ ጻዕርን ብልሕን መንእሰያት ይምርኮስ ዝበለ ኮሎኔል ደበሳይ፣ ሃገራዊ ናይ ልምዓት መደባት ንምዕዋት ዝኣክል ፍልጠትን ሞያን ዓጢቖም ኣበርክቶኦም ከዕዝዙ ትጽቢት ህዝብን መንግስትን ከም ዝኾነ ኣስሚሩሉ። ኣለይቲ ተምሃሮ ናይ ወለድን መምሃራንን ሓላፍነት ተሰኪሞም ኣብ ምኹስኳሶም ንዘርእይዎ ሞያን ጥበብን ዝተሓወሶ ብቕዓት ብምብጓስ ድማ፣ ከም ወትሩ ፍናኖም ብምብራኽ ዕማሞም ብጽፈት ከም ዘሰላስሉ ዘለዎ ጽኑዕ እምነት ገሊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ መወዳእታ፣ መንእሰያት ተረከብቲ ሃገር ስለ ዝኾኑ፣ ኣብ ዘለውዎ ቦታ ናይ ምኹስኳሶምን ምምእዛንኖም ሓላፍነት ናይ ኩሉ ዜጋ ምዃኑ ኣስሚሩሉ። ኣባላት መበል 34 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ዛዚሞም፣ ኣብቲ ናይ ወተሃደራውን ፖለቲካውን ስልጠና ካልኣይ መድረኽ ከም እተሰጋገሩ ወኪል ኤሪና ሓቢሩ። ኣብ ንኡስ ዞባ መንደፈራ ሕማም ዓሶ ንምክልኻል ብውህደት ትካላት ጥዕናን ወከልቲ ጥዕና ዓድን ዝተኻየደ ጎስጓሳት ኣብ ምግታእ ተርእዮ ናይቲ ሕማም ልዑል ኣስተዋጽኦ ከም ዝነበሮ ተገሊጹ። ብ22 ሚያዝያ ኣብ ዝተኻየደ ናይ ጎስጓስ መደብ ሓላፊ ህዝባዊ ጥዕና ኣብቲ ንኡስ ዞባ ኣቶ ዮሴፍ ስብሃቱ ኣብ ዝሃቦ መግለጺ፣ ዓሶ ኣቐዲምካ ብዝካየድ ናይ ምክልኻል ንጥፈታት ክውገድ ከም ዝከኣል ብምጥቃስ፣ ኣብ ዝሓለፈ ዓመት መንገዲ ወከልቲ ጥዕና ዓዲ ዝተኻየደ ጎስጓሳት ውጽኢታዊ ምንባሩ ኣብሪሁ። ነብሰ ጾራት፣ ህጻናትን ኣረጋውያንን ቀንዲ ተጠቃዕቲ ስለ ዝኾኑ ፍሉይ ቆላሕታ ከም ዘድልዮም ዝሓበረ ኣቶ ዮሴፍ፣ ህዝቢ ከም ወትሩ ጽሬት ኣከባቢኡ ክሕሉ ኣዘኻኺሩ። ኣብ ንኡስ ዞባ መንደፈራ ኣብ ምክልኻልን ፍወሳን ብዝተኻየደ ጻዕሪ ናብ ኩለን ምምሕዳራት ከባቢ ላምስያ ከም እተዓደለ ጠቒሱ ድማ፣ ብሓፈሻ ኣብ 2020 ተርእዮ ናይቲ ሕማም ብ21 ሚእታዊት ከም ዝጎደለ ሓቢሩ። ኣብ ንኡስ ዞባ መንደፈራ ሓደ መወከሲ ሆስፒታል፣ ሰለስተ መደበራት ጥዕናን ሓንቲ ክሊኒክ መውለዳንን ኣብ ንጡፍ ስራሕ ይርከባ። ኣብ ንኡስ ዞባ ድባርባ ኣብ ምሕያል ውዳቤ መንእሰያት ዘተኮረ ስልጠና ብ22ን 23ን ሚያዝያ ተዋሂቡ። እቲ ን30 ወከልቲ ሃማመተኤ ኣብ ምምሕዳራት ከባቢን ቦርድ ምሕያል ደቂ ኣንስትዮን ዝተዋህበ ስልጠና ኣገዳስነት ተራ መንእሰያት ኣብ መደባት ልምዓትን መኸተን፣ መሰረታዊ ኣምራት ምሕደራ ጸጋታትን ግዜን፣ ኣገዳስነት ምዕቃብ ባህሊ፣ ልምድታትን ክብርታትን፣ ከምኡውን ካልእ ዛዕባታት ዘጠቓለለ ነይሩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ንተሳተፍቲ ኣብ ዝሃቦ ቃል፣ ነጻን ልኡላዊትን ኤርትራ ፍረ ቃልስን መስዋእትን ተተካእቲ ወለዶታት ምዃና፣ ምዕቃብ ልኡላውነታን ህንጸታን እውን ካብኡ ከም ዘይፍለ ምጥቃስ፣ ሓባራዊ ኣረኣእያ ዘስረጸ መንእሰይ መሰረት ናይ ኩሉ ከም ዝኾነ ገሊጹ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ከተማ ኢየሩሳሌም ኣብ መንጎ ፍልስጤማውያንን እስራኤላውያንን ንሳልስቲ ዝቐጸለ ግጭት ገና ከም ዘይሃደአ ኣብ ዝቃላሓሉ ዘሎ፣ ካብ ወሽመጥ ቓዛ ናብ ደቡባዊ እስራኤል ዝግበር መጥቃዕታት ሮኬት ከም ዝወሰኸ ተገሊጹ። ሚኒስትሪ ምክልኻል እስራኤል ሎሚ 26 ሚያዝያ ኣብ ዘውጽኦ መግለጺ፣ ትማሊ 25 ሚያዝያ ካብ ወሽመጥ ቓዛ ናብ እስራኤል ዝተተኮሰ ኣርባዕተ ሮኬታት ብምጥቃስ፣ እቲ ሰለስተ ዕላምኡ ከይወቕዐ ብጸረ ሚሳይል ተወቒዑ ክብርዕን እንከሎ፣ ሓደ ግን ንዝተወጠነሉ ርሕቀት ከይበጽሐ ኣብ ወሽመጥ ቓዛ ከም ዝወደቐ ኣረዲኡ። ከም መልሰ ግብሪ ናይዚ መጥቃዕታት ሮኬት፣ ፍልስጤማውያን ገፈፍቲ ዓሳ ኣብ ወሰናስን ናይቲ ወሽመጥ ክንቀሳቐስሉ ዝፍቀደሎም ርሕቀት ከም ዝነከየ ሚኒስትሪ ምክልኻል እስራኤል ኣብ መግለጺኡ ኣፍሊጡ ኣሎ። እዚ ስጉምቲ እዚ ኣብ ልዕሊ ነበርቲ ናይቲ ወሽመጥ ጸቕጢ ዝፈጥር እኳ እንተኾነ፣ ኣብ ከተማ ኢየሩሳሌም ተወሊዑ ንዘሎ ግጭት ዘጋድድ ምዃኑ እዩ ዝሕበር። እስራኤል ነቲ ኣብ ከተማ ኢየሩሳሌም ተወሊዑ ዘሎ ግጭት ንምህዳእ ሓይሊ ትጥቀም ከም ዘላ ዝሓበሩ ተጣበቕቲ መሰል ደቂ ሰብ፣ ኣህጉራዊ ማሕበረሰብ ዓገብ ክብል ይጽውዑ ኣለዉ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 350 ሽሕ ሓድሽ መጠን መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና ናይታ ሃገር ሓቢሮም። ኣብታ ሃገር ንኣስታት ሓደ ሰሙን መዓልታዊ ልዕሊ 300 ሽሕ መልከፍቲ ናይቲ ቫይረስ ክምዝገብ ምጽንሑ እዮም እቶም ጸብጻባት ብተወሳኺ ዘረድኡ። እዚ ሓድሽ ኣሃዝ ኣብታ ሃገር ንጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ኣስታት 17 ሚልዮን ክብ ኣቢልዎ ኣሎ። ነዚ ተርእዮ ማዕበላዊ ሓደጋ ክብል ዝገለጾ ቀዳማይ ሚኒስተር ናሬንድራ ሞዲ፣ ህዝቢ ንምግትኡ ንቕሓቱ ከዕቢ ጸዊዑ ኣሎ። ብሰንኪ እቲ ልዑል መጠን መልከፍቲ፣ ሕጽረት መሰረታዊ ጠለባት ጥዕና ኣጋጢሙ ከም ዘሎ፣ እዚ ድማ ንመጠን ሞት ኣዛይድዎ ከም ዘሎ ተፈሊጡ። ኣብታ ሃገር ኣብ ዝሓለፈ 24 ሰዓታት ኣስታት 2770 ሰባት በቲ ቫይረስ ከም ዝሞቱ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ ኣብ ሕቡራት መንግስታት ኣሜሪካ ጠቕላላ ብኮቪድ-19 ናይ ዝተለኽፉ ሰባት ቁጽሪ ናብ ልዕሊ 32 ሚልዮን ክብ ከም ዝበለ፣ ልዕሊ 572 ሽሕ ድማ ከም ዝሞቱ ተሓቢሩ። ኣሜሪካ በዚ ለበዳ ካብ ካልኦት ሃገራት ዓለም ብዝኸፍአ ብኣሉታ ዝተጸልወት ኮይና ትቕጽል ምህላዋ ድማ ተሓቢሩ። ቻይና ኣብ ማይን መሬትን እትንቀሳቐስ እትርከበን ሰለስተ ዘመናውያን መራኽብ ውግእ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። ቻይና ምድረ ማያዊት መርከብ ኣብ መሳርዕ ምክልኻላ ክትከትት እዚ ናይ ፈለማ ከም ዝኾነ እዩ ሓይሊ ባሕሪ ናይታ ሃገር ዝሕብር። እተን ካልኦት ክልተ፣ ሓንቲ ኒውክለር ክዋደደላ ዝኽእል ሳብማሪን ክትከውን እንከላ፣ እታ ሳልሰይቲ ድማ ኣብ ደብዳብ እትነጥፍ መርከብ ምዃና ተገሊጹ። ምምዕባል እተን መራኽብ፣ ሓይሊ ባሕሪ ቻይና ኣብ ምድንፋዕ እወታዊ ተራ ከም ዝህልወን ኣዘዝቲ ሰራዊት ቻይና ሓቢሮም። ኣብ ባሕሪ ደቡብ ቻይና ዝረአ ዘሎ ግዳማዊ ምትእትታው ዘየቕሰና ቻይና፣ ንምግትኡ ዓቕሚ ሓይሊ ባሕራ ንምድንፋዕ ትሰርሕ ከም ዘላ እዮም ናይ ቀረባ ተዓዘብቲ ዝጠቕሱ። ቻይና ኣብ ቁጠባዊ፣ ወተሃደራውን ጠፈራውን መዳያት ብተዛማዲ ጽቡቕ ገስጋስ ተመዝግብ ከም ዘላ ጸብጻባት የረድኡ። ሰራዊት ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዒላማታት ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ሰፊሕ ስርሒት የካይድ ኣሎ። በቲ ናይ መሬትን ኣየርን ስርሒት ዛጊት ቁጽሮም ዘይተገልጸ ብዙሓት ካብቶም ዕጡቓት ከም እተቐትሉን ከቢድ ንዋታዊ ክሳራ ከም ዝወረደን እዩ ሰራዊት ቱርኪ ዝገልጽ ዘሎ። ይኹን እምበር ነቲ ክሳራታት ብዝምልከት ብወገን እቶም ዕጡቓት ዝተዋህበ መግለጺ ዛጊት የለን። ቱርኪ ኣብ ሰሜናዊ ሸነኽ ዒራቕ ዓስኪሮም ኣብ ልዕሊ ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን መጥቃዕቲ ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ዝሓለፈ ወርሒ ለካቲት እውን ተመሳሳሊ ስርሒት ከም ዘካየደት የረድኡ። ካብ 1984 ኣብ መንጎ ሰራዊት ቱርኪን እቶም ዕጡቓትን ክካየድ ብዝጸንሐ ግጭት ህይወት ልዕሊ 40,000 ሰባት ከም ዝጠፍኦም እቶም ጸብጻባት ዝሕብሩ። ነቲ ግጭት ንምህዳእ ኣብ 2015 ዝተበጽሐ ስምምዕ ምቁራጽ ተኹሲ ነዊሕ ከይጸንሐ ከም እተጣሕሰ ይዝከር። ኣብ መወዳእታ፣ ኣብ 2021 ናይ ፈለማ ምዃኑ ዝተገልጸ ክስተት ምልእቲ ወርሒ ሎሚ 26 ሚያዝያ ኣብ ኣውስትራልያ ከም እተራእየ ተሓቢሩ። እዛ ሊላ ዝብል ቅጽል ስም ዝተዋህቦ ክስተት ምልእቲ ወርሒ ፈለማ ብሸነኽ ሰሜናዊ ገማግም ባሕሪ ቦዲ ከም እተራእየን ነቲ ባሕሪ ኮሊዕዎ ከም ዘምሰየን ማዕከናት ዜና ኣቃሊሐን። ነበርቲ ናይቲ ከባቢ ድማ ድሮ ነዚ ተፈጥሮኣዊ ክስተት ንምስትምቓር ኣብቲ ገማግም ባሕሪ ተኣኻኺቦም ከም ዘምሰዩ ተገሊጹ። ክስተት ምልእቲ ወርሒ ማለት ሱፐር ሙን፣ ወርሒ ኣዝያ ኣብ መሬት ኣብ እትቐርበሉ ዘጋጥም ባህርያዊ ክስተት እዩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።